تخططنا ريدي رونا لما أنت قاعد قاعدين زلنا زلنا مبرعتو سوشيال وركر إسرائيل تبين مثل كندا كون كوميونيتي ايكونوميك ديفلوبمنت ديجري ماسترز كيقولوا حونا بزعما نرومي مدبنا رديت مقوام مدقافنا يعني زبديو عندنا أخبير بموتسوق تعني نسجن نايزي مدب انتايو انتاي الكأس لم تتعدي مدوزي عبد الساعات الزي نريو لنا أنفت ساحتي مقوام له أقول لك لنا أنفت ساحتي مدقافنا له اتمدقافن مقوام بتصنحي حجي قندد نشتي كارتكستاي وزيو نزبل رديت سلزولو بناتو يبتون تاي مسل نزبل كون من السياق نفسه على فكرة تسمون تاي تمرت المدقف على صراحة احنا خياتينا كم ذا عينت مقوامات المدقات نتليو انتانا نحلف زلنا نزبل حاولنا زلنا مثلهم يغني الليل ገንዘብካ ሚኬነ ሕጂ እውን ኣብዚ ዓብዪ ሕቶ ሕብረተሰብና ዘሎ ኩነት ክንዘራረብ ርእይተይ ክህበሉ ዓደምካኒ ብጣዕሚ መስግን ኣገዳሲ ኣርእስቲ እዩ ክንዘራረበሉ እውን ኣለና ምክንያቱም ጠቕስካዮ ነቶም ዓበይቲ ጥራሕ ዘይኮነስ ኣብ ደቅና እውን ኣሰር ክህልዎ ዝኽእል ነገራት ስለ ዝኾነ ክንዘራረበሉ ኢልካ ዝዓደምካኒ ብጣዕሚ እየ ዘመስግን مرحبا أنا اللي ما أفتي مردا كان فلتونا ويحمل قطع بدك سريحنا هنا مقام النقاهون تنيحيو تسلم أوصل فيه ما بين هذا حلف على السطح مش تعمل قال خون ثادي جن عز خري آخر لخانة قلت له أنا فتدو جس حتى قوي يمثل بالنسبة لحتى تصل لغرب الليل أم سيكاز الله صراحة عن القديم يتراوز غان حبرت سنة قداس حتى تصل لغنى كاب زحت يتراوز سنة خلاه ولا تمال دقفت زنبرو طعام زنبرو أنت قدم سن قام تدقفني حجي جن عم بعثن على بوليسن عم عسرتن بتشي زغنات سي نزبل نتهم دكنا خلنا تعانت حرقي نقول فلهم على تعاني تاريخ نقول فلهم زلنا بزع عينة من قد كحبوني بزع خبر وقت كنا رسول زي جلس عفتنا نحكي كذا ولا جونا زات كيس إذا هاد لايف نت على لورن تاين نقدر فلنا ناس مستوى غلامه كحنا رديت مقام نجمر رديت مقام بساحة زي أنفتر ساحة رقم سمعك أوضع دير كان كلام ما ذيك لك هذا يحجهم لك أو لا فكرتي رديت ناي مقام صحيتي يكون بكل شنخي ولا بتزدقف عبي ما عبيلو معنى تغيروا بتزقاون كاني تزقبر زنبري سلازي فري بزح سلازي يدمعي حجي خندفو لنا زبل منفس حزي يمسل قنسو راح زي كوني زي دحرواي تولدي مبزحتو بمعتو تديو هقراو قلقلوت نابو تهدرنا دي قرب زي ناي قنص ناي وتادراوي منفس رعاياتات اللو ሕጂ ኣነ ብወገነይ ክሪኦ ከለኹ ሲ እቲ መንእሰይ ኣይኮነን እቲ ሽግር ኮይኑ ዘሎ እቲ ትውልዲ ብዓብይኡ ፍርያት ናይቲ ንላዕሊ 30 ገለን ዓመት ኣብ ሃገርና ወይ 30 ዓመት ፍርያት ናይቲ ሃገርና ዘሎ ኩነት እዩ ዘንፀብርቕ ዘሎ እየ ዝብሉ መብዛሕትኦም ብናእሽቱ ከለዉ ገና ዕሸላት ከለዉ ማእቶት ኢሎም ኸዱ ወታደራዊ ታዕሊም ክወሃቡ ለይትኦም ትስቡ ዋላ ተምሃሮ ኮይኖምን ወታደራዊ ታዕሊም ኣሎ ነይሩ ወታደራዊ አገልግሎት ነይሩ ሕጂ ኩሉ እቲ ነገር ግበር ቀልጥፍ እቶ ዝኸፈልካ ከፊልካ ተዓወት እዩ ነይሩ ሕጂስ እቲ ውፅኢት ናይቲ ሃገርና ዘሎ ኩነታት እየ ዝብሉ ኣነ ኣብ ውግእ ካእትዉ ከለዉ ድዮም ኣብ ገለ ካእትዉ ከለዉ ሲ ጥራሕ ድፋእ ንቅድሚት እቶ እምበር ክስታይ ነበር ከይትስዓር ከይትድፋእ ዝኸፈልካ ከፊልካ ሕጂ ውፅእ ፍረ ናይቲ ኣብ ሃገርና ዘሎ ኩነታት እየ ዝብሉ ኣነ مرحبا مو عندي كم ذا الكاسي أبعدنا عنه of course المسألة ديمقراطية وين خني صراحة يكون ذا اللي بيفرق من السياسي كم يكون of course يعني
أب عدي مثل مسيحة زد تقول مقابلة نزار زلنا حجي عد مثل كافتي حجر دمسكا مثل سلسة عن قاعد نزل أصلاً دمس زي بالكا حجاوي بالنسبة لوقت حجس زي بالكا خمسة أب عدي مثل مسيحة قلنا حدا حوها رجفي اليوم قبل مثال هذي كابت حدا رؤي درعنا بإنتنا كان بريء بتورنتو أو أمريكا بتفعل عليها هجرات بعلات ترى يفلت منهم لعنة جونت تجونس كأروي تبعلات كتفرس ولا قلب المزدرب وزرابات تمقوام definitely كل هنا مثلا عندنا بدقة وزراب تسعة من مسيحة دحنا تنا مثلا تروتاسي سلر تعامل يكون المسيح بس جماعة عدو خوف بلنير جن أو عد مثل مسيحة قال كبر نايت عادي مثل نايت حاجة ختيل كحكيرو نايت من السي قدي مسلمي حجي عبز قري أقول له نق حتى قد كوين سمعك أو لما تمقدم قام نورو تابلا حزوم داون وخدو مثلا دفلت نيرو ما بزعد مثلا دمصوم مهنات حجاوي حتى كادل يعني تقندزي يا سابيت راح نزغلت كايو سبل مررم ودي سرحتون كم يوصل حزوم تنزل صنيحه كايدا مالش أبعد سلام مسيقى أمو كم عانت الحاجة ويبي قل يسدوا له سلام تاع حد فيكم جيرم دي يقولوا له دولو نحن لو ده دريم أميهم لهم دينا حجي أو خلنا ناتو زلنا رديت هاللوم بس ولا سلام أصرفنا من دوار ببترم بجلن ده كوينو نيرديت كنوتاتي ولا خالي وأنا كنت أظن خمس كيلو على مش تعرف من سمحتني ولا أنا ناي رديت حدتي حدثتيهم نايشتيهم كنت تقص كل كخاتي ناتهم تمكروتات كيد راح ناي وتدروا عينة منفسي زل حجي تتردئوا متنكاف قالوا مسو متنكاف قبلك خلو حجي قليل هنا يكون انا عندنا حجي ودغ طفيو ودهم طفيو 50 شح كفلو 50 شح نقفا خفلو زبال نجر አለው ወደኸና ህድ يمكن ሰብዓይ ክን ህድ يمكن ተባሂሉ ፍላይ ኣብዚ ናይ ትግራይ ናይ ሰሜን ኢትዮጵያ ዝነበሩ ኮይናት ክሳብ ገዛውቲ ከይተረፈ ዝነብሩሉ ገዛውቲ ይፈርስ ከም ዝነበረ እዩ ዝንገር ስድራ ቤታት ይወፅእ ሕጂ ኣብዚ ደድሕሪኦም መፂኡ እቲ ስርዓት ማለት ከዓኒ ተጋሩ ገልፆም ንዖም ሕጂ ወያኔ እዮም እዚኦም ተጋሪኦም ብለዎም እቲ ፀርፊ ዝገብረና የብሉን እናተባሃለ ይናዓቅ ስለ ዝነበረ እምበር ኣፃብዕተን እናውፃልካ ሰለፈን እናልዓላልካ እናተፃረፋ እየን ዝኸዳ ነይረን ዋላ እቲ ቀደም ዳውን እናተባህለ እውን ሕጂ ግን እቲ ምረት ናብ ልዕሊ ስድራ ቤቶም ዝበፅሖም ድዩ እቲ ሳቶም ባዕላቶም ዝሓልፍዎ ምረት ድዩ ኩሉ ነቲ ብሽን ፌስቲቫላት ዝግበር ምንቅስቃሳት ናይቲ ስርዓት ኣብዚ ምዕራብ ንዕኡ ጠጦ ኮነብሎ ኣለና ባህልቲኦም ስለዚ ተረድኦ የብሎምን ክብል ኣይክእልን እየ ግን መሪርና እየ ሰምዕ ዝተረድኦን ኢሎም እዮም ክሳይ ዝገብሮ እቲ ጨርሖታት እንዳሕር ሰሚዕካ እዮም ሕጂ እቲ ዝትንክፍ ነገራት ኣሎ ቫዮለንስ ክህሉ ነይርዎ ድዩ ኣነ ፐርሰናሊ እቲ ቫዮለንስ ኣየድልን እዩ ባህላ እየ ምክንያቱ ጎንፅታትና ሲ ወይ ፍልልያትና ካልኣዊ ገንፂ ሕጂ ብዘተ ብልዝብ ክግበር እዩ ነይርዎ ግን ኣይገበርናን እቲ ታሪክና ምልስንላ እንድሕር ርኢናዮ ኣብ ሜዳ ኤርትራ እውን ካልኣዊ ጎንፂ ብዘተ ንፍታሓዮ ንእለዮ ፍልልያትና ቀዳማይ ፀላኢና ኢትዮጵያ እናተባሃለ ከሎ እውን ብጎንፂ ክፍታሕ እዩ ተደልዩ ነይሩ ማለት ሕጂ እዚ መንፈስ እዚ ገና ይገደፈን ኣብቲ ሕብረተሰብና ዝፀንሐ ዝቕፅል ዘሎ ነገራት ኣብዚ እውን ንገርዎም እንደስምዕዎም እናተባሃለ ብፋክት ብዝቐረባ ሕጂ ብራብዓይ ግንባር ዝፍለጥ ኣብኡ ትሬይንድ ኮይኖም ዝመፁ ከም ዘለው ዝበሃል ነገራት እውን ኣሎ ሕጂ ኩሉ ግዜ ኤሪቴቲን ዝኾነ ነገራት ኣሎ ሕጂ እቶም መንእሰያት ከዓ ኣብ ከምኡ ከኣቱ ነይርዎም ዶ የብሎምን ባህላየ ግን ከም ምርጫ እንድሕር ሕጆሞ ከዓ እንታይ ትገብሮም ዝፀልዎ ነገራት ከዓ ስለ ዘለዎ ባህላያን هو هدي
عمتين هزارة تاني كورس سبت المقاومة ديو ولا فتنا من الجافون الجنز ربع بجد بحال ورطات ولا تحزنا بجد نحملو نحب جونتون من السيد مع عمل فطام يرم ديل كفون ساعات بساعات زينتي ساعات كل كفو جميرهم من تاين تي جونتات قلت لي كبديلو أنفتون بصحة مسل كأون ناون اسكي عبرها اللي يسقى قبل قال مدير دعني سجاب قبل قال حجة تي علامة نايتين اللي كان حمولي كونكلوزا قال هو تفعل اللي مقدم سيم نيره بقول كان بجد محمودين يلون كم زناي ناي تجراي تعود دو زيتات عفتات هاتي سوشيال ميديا تريو ولا قال ماس ميديا جلو ناي تجراي باندير حيزوم كرداني كان يسكر داني ويما أنا سكتور له متى كان لي مثلا اللي حرقوني أم تاكم بعرف حدتي أبز حافظ ده من السيد نقطة حتى كازوله بزعوا مثلتي إن عليه تحس إن عليه تقولني متى مشور كرم حجهم إنا من داني correct me if I'm wrong بزعوا تقرأي we are Eritrean نحن سي إرتراوينا تاريخ لك إذا لو حبيت إرتران تبغى مبارمة الحجر كورس على ساعات زي نوي حوان على سرعة كيجي ولا نسا كن ولا آخر محجي نقول تقام تبزع عن تجراي وكيلو بزع عن تجراي عن فتاة ويدما عتسمعني أخا أبزل له جنريشن حدي الزارب زلوجن كرداني قالوا استبرها لي والله أنا بمسارته ريو خلقه يعني فتحي زريو يعني عمس زريو نخل تي أبلعلي تجرز تخيل كنت على كلتشان أسران كساب كلتشان أسران كلتن نمانم تتمري هلو نجرا يكون نت نجرتي ስለዚህ ተዓመፀቲ ጌጋ እዩ ህዝቢ ኤርትራ ህዝቢ ትግራይ ምሳኻ ጠጠው ክንብል ኢና ምባሎም ኣነ መሰሎም እዩ ርእቶም ክገልፁን ከመይ ገይረ ትጋገይ ኣለኹም ክብሎ እሱ መሰሎም እዩ ከም መሰል ርእቶም ገልፁ ኣለዉ ኤርትራውያን ስለ ዝኾኑ ኩላህና ሓደ ርእቶ ክህልወና ኣለዎ ማለት ኣይኮን ብዝተፈላለየ ሕቶታት ዝተፈላለዩ ርእስታት እንድሕር ኣልዒልካሲ ኩላህና ሓደ ኢና ማለት ኣይኮን ገየን ሌዝቢያን ክስታይ ድዩ ጂኦፖለቲካል ኩነት ድዩ ኢንተርናሽናል ዝተፈላለዩ ብዝተፈላለየ ተረድኦታት ኣለና ስለዚ ምስ ህዝቢ ትግራይ ዝገጥሞ ዘሎ ዓመፅ በደል እዩ ዓመፅ እዩ ኤርትራዊ እውን ኣይኮነን ኢሎም ክዛረቡ ከለዉ ብመሰረቱ ናቶም ምርጫታት ናቶም ርእቶ እዩ ንዕኡ ክነኽብሮ ኣለና ባህላያን ድሓር ፍትሒ ከዓኒ ዝብል ኣነ ፍትሒ ደላይ ፍትሒ ሲ ልክዕ ከምዚ ባኒ ቆሪሽካ ንትፈትዎ ሓውካ ዓባይ ቁሩብ ክሳይ ተብሎ ከዓ ንእሽቶ ቆሪጭካ ትህቦ ከምኡ ይኮነት ፍትሒ ኣብ ልዕሊ ህዝብና ፍትሒ እንድሕር ዝደልዩ ኮይኖም ኣብ ልዕሊ ዝኾነ ይኹን ካልእ ሕብረተሰብ እውን ብዓይኒ ፍትሒ እዮም ክርእይዎ ዘሎ ኤርትራውያን ኮይንና ሞት ኣብ ዓድና ዘሎ ስርዓት ኣብ ልዕሊ ወያኔ ድዩ ልዕሊ ትግራይ ዘሎ ኩነታት ኣረኣእያ ስለ ዘበለ ግን ምስ ኤርትራውያን ጠጠው ክንብል ኢና ክንብሎ ኣነ ፐርሰናል ኣይድግፉን ንውፅዕ ዝኾነ ይኹን ድኻ ብወፅዓት ዝረአ ሕብረተሰብ ርእቶኻ ትገልፅ ደገፍካ ክትህብ ተኽኢልካ ብውሕዱ ብቓልካ ክትዛረበሉ ግቡእ ይመስለኒ እየ ዝብል ኣባል እንታርያ ምስሊ ካ ዘደንግል ሓወያ እዚኣ ሲ ፅቡቅ ኣላ ኣብ ዝኾነ ሕብረተሰብ ክብደል ከሎ ኣይኮነን ኢትዮጵያውያን ብተፈላለየ ክማ ንራኸብ ዋላ ብስጋ እውን ንራኸብ ብዘርእን ክንራኸብ ንኽእል ኢና ዝኾነ ፃዕዳ ክብደል ከሎ ኣብ ዩክሬን ድዩ ኣብ ዋላ ብዝድብድብ ክግበር ዘሎ ምስቲ ህዝቢ ኢኻ ትኸውን በደል ኣብ ህዝቢ ዝወርዶ ሓውን ክስምዕ ካለዎ ዝብል ደፍነትሊ ሕቶም እውን የብሉ ኣብዚ ዝሪኦ ዘለኹ ኣነ ግን ዝኾነ ስርዓት ወያነ ሲ ዋላ ብታሪክ እንተሪኢኻዮ ብዛረቦ ኣብ ምሕደራታት ብዙሕ ጌጋታት ኣብ ርእሲ ኤርትራ ዝዛረቦ ወይ ሓደ ሰባት ዝዛረቦ ነቲ ውድብ ትዕወት እያ ትግራይ ትዕወት ኢልካ ክዛረብ ከለኻ እቲ ዕላማኻ ናይ መሰል ናይ ገለ እውን እንታይ ክዛረብ ዘላ ብዙሓት ኤርትራውያን
بقبل ما جرى خيتروفو بزارو نجارات عندهم دم ساكا بزعباء إرفان بحكوينو بزعباء حزب تجراي تحمم تغير بدل ودل كله حزب تجراي بدليو إرفان حرب بيك هون مدة أتيا حزب نحدا سرعات سرعات وانس دبارة بون يتراي هنا ولا بتاريخ تاريخها بزارو بوزارة عندهم مرحلة اليوم تفعل مقدي أبزنا يزوم حد زلوا الرأي قلنا هاي ولا بكذي حيتين يعني أنا برجع حمودون إيرتران تبعيلهم نفتحنا داورو تقرأي تعود ولا بانديرا جركا حدا إذا عينت إذا مثل بخاف له لا خلي ملفت اللي هو له أنا نعوسي نعي وزح سبات كمان تقطعه أوكي تمثل قالوا سو أنت هم تصب زعبات تقرأي زعبة حزبهم ليه حبوا حزبها نحر أبي إيرتران مثل سيجنوا له تفعلوا تلا لخا يا بس تقرأي بدل كله جيجا يحملوا تقرأها بيون كيتكا تقرأي تعود دو تقرأي كنزينا دو حرينا دو ولا ناتم تروحات أبناتم بعلات كيتكا I don't know سكي maybe أنا جيجا رديت سلون الفون أو يقول لك هذا اللي يعني تي محلاين حزبن نتسرعات بركب سرعات بالله سرعات ويانه سرعات ويانه وين أبقى لقى زرابي عدل ترخيبه وين بحالنا أنا تاخد ما حجي إن سرعات أبي أترازو لون دقي فون قلنا بناء كوكل تكون النتيجة ኣቲ እቲ ርእቶኦም ከመይ ገልፅዎ ዝተፈላለየ እዩ ንዕኡ ኮንትሮል ክትገብሮ ይትኽእል ኒኻ ድሓር ብሙሉእ ብመደብ ኦፍኮርስ ኣይ ዶንት ኖ እቲ ብርጌና ሓመዶ ከመይ ይሰርሕ ክስታያቱ ይፈልጦን እየ ግን ኦፊሻል ክስታያቶም ምን ኣይኮነን ግን ስለፍትሒ ስለመሰል ስለ ሰላም ምዝራቦም ጌጋ እዩ ኣይብሎን እየ ከመይ ገይሮም ገልፅዎ ዝተፈላለየ ውልቀ ሰባት ውሕዳት ክኾኑ ክልዮም ቶም ከም ዝበልካዮም ባንዴራ ሕጆም ድዮም ኣብ ሳዕስዒትን ገለ እናኸዱ ስታይ ዝገብሩ እንተልዮም ካሊእ ግን ደገፍ ኣብ ዝደልየሉ ህዝቢ ኣብዚ ናይ ፍልስጥኤም ንኣብነት ሕጂ ብዙሕ ሰብ ይሕወሰሉ ኣብ ልዕሊ ፍልስጥኤማውያን ዝተበለ ነገር ኣብ ልዕሊ ትግራይ እውን ካብኡ ዘይውሕድ ዓመፅ በደል እዩ ተገይሩ ድሓር ወያነ ሲ ትማልዮም መሓዙቲ ኣብ ዓድና ዘሎ ስርዓት እውን ነይሮም ሓቢሮም እኮኒ እንታይ ዝመስል ውድብ ኣብ ሜዳ ኤርትራ ካብ ሜዳ ደፊኦም ኣውፅኦም ኣብቲ ካልኣዊ ገንፂ እዩ ብዘተ ይፈታሕ ንዘት እናተባሃለ ከሎ ሕጂ እቲ ብዛዕባ ወያኔ ምሕላይ ኣብዚ እዋን እዚ ወያኔ ድግፉ ዘለዉ ዝበሃል ኣይደኖ መኒ ንመን ውንጀሎ እቲ ታሪክ ናይ ኤርትራ ዝምስክሮ እዩ እቲ ኩነት ሰላም ከምኡ ገዛውቶም ሓፂር እዋን ገዛውቶም ዓንዩ መላይን ዲስፕሌስድ ኮይኖም ኣብ ትግራይ ሕጂ ከመይ ጌርካ ኢኻ ንዕኡ ሰብኣዊ መእስታት እንተሊካ ርህራየ እንተሊካ ከመይ ጌርካ ኢኻ ንዕኡ ኢግኖር ክትገብሮ ትኽእል ኣብ ኢግኖር ግን ኣይኮነት ዝገርም ኣነሲ ኢግኖር ገብሩ ሎም ኣይኮነት ትሕቶ መብዛሕትኡ ግዜ ኣነ ንሕብረተሰብ ነቲ ህዝቢ ክትሓልል ብዮን ከይድ ሕጃባ ኳያታ ርድኢት ናይ ምቁዋምን ምድጋፍን ከም ሕቶ ደቕረብክዋ رديت كان حر بسول بسلت مقام تليكا نتهزب تقرأك حلو ليك حزب خايب حزب إثيوبيا حزب خايب حزب أفريقيا حزب خايب تخون سب عبر سيو عمل سبور دخلنا تحلل لك حجي عمي أفتاد مزعود أقوله كحجي إخواتنا بزحات على الله ران نجيب إخواتنا رديت كنا رديت على الله سجاب عبد الجد زارو وزارات كفتي كرم حجنا مقامات فليد بهذا كرم حجك قام خلوص حسمع يعني بضحات حواتنا تعاونت له بعد عرفتي تعاونت له تفعل عليه مقدر إنك قاوين صراحة بس مسلسل ندل مش قل بيون كيف كاب زعات تقرأي تزارب تقرأي تعود ده اختبل قل عواي حتى كادلي نينا قاعد تقول له ديزي እሱ ናይ ንቕሓት ጉድለት እዩ ክብሎ ይክእልን እየ ከመይ ገይሮም ገልፅዎ ግን ናይ ነብሲ ወከፍ ሰብ ክስታት እዩ እሱ ናይ ኣበናይ እዋን እንታይ ትብል እቲ ፖለቲካዊ መስርሕ ናይ እዚ ፕራግማቲዝም ፕራግማቲክ ምዃን ዝተፈላለየ ነገራት እዩ ሓንሳብ ንመን ክትከስብ
كل كارتا تتقومون ساعتي ولا تسرعت عجب عدناسي نحنساب مس إيران كساجبر نحنساب مس السعودية نحنساب حجتي كارتا تتقومون زنق هوا أبزح حتى كحج أبي أتراجع حجي ساعتي منجستي مش منجسو منجستي إذا ما حجي لك أوم زلوا ولا بلاتفورم كلير دهون بلاتفورم يقولون أنا مسيئة كل زي حتى بتاعي بلاتفورم هم لهم حجي مس منجس من وادرون خدنا مس مسرعتي ترى من وادرون أين تأنيني أنا قطعي مع هذا ديو I don't know أوي تعنتو يكون من سركات دلوقتي دخونا السرقة ولا ودبات مش على واحد صريحين ودبات اللي تعود عن سنين لو حدا اللي تفلا لما قدلوش جن أتليس ستانير وان نصور دخونا علامة وان بزارو مثلا ود ويدما مثلا زول سركمان تمرقتو نصور ينيرو أي تعودان of course بزحاس سيدا زغنا سنيس لازم قادن إني نترات نيرو يأكل كي تعرف نصور دخونا علامة يروه فكوريت مي فاهم هبي أكل زنبري تفلا لي زرواتها تسمعني حنت نيرا يأكل أبي ترى زود سرعة تود مدلل حجة سمعه أو رجاو تسمعه تقرأ أول سمعه حجي ارتاوي حوخاي what happened خاطر لا معاه حتى كذا اليوم I'm trying to get an answer it's impossible على كخبز حتى بتنمو وأمون تايو تمرتي يقول دلنا ما حد يقول دلنا that's why تغمان كان لي important on it I think كم تزبط كأني نسوي كل سؤال كل مسلمين بزيادة نسوم فلتو زبل جن أنا كم تغسل كاو كله تي أقليو أبهل خزعته ونقرات كهون خلي كم زدا ساي بولو زبلالو بتعرفش أنا كاني تسرعتون زيوم وياني تريوم دلهم ناي تقرا قويلا سعسعلو قال لنا بالكون زتكم له بروباغندا تاتالو هو تنعدل هو الله علم كان عدل وزلو بزعباتي إتي بلاتفورم مهلاون زي مهلاون ما سيك وعلى حجر خو هلوامي إذا حجز أن حقن معبلي أمزبلو زلو هزبا معبلي إذا هزبا معبل كعني تفاكتاب زي قربا سمعوا زلو كان نحنا بوليتيكيات يكوننا تم بوليتيكات بلو حبيركم قال قبرو أمزبلو زلو تي سمعوا زلو حجسي خلت عموتي خا حجي ساجير زلو هو حجي لحنا بتاع ملس حجي تقولنا تبع حجي عبارة عن ملس حجي نحنا تبسلت كل جزيسي مسألة من دابس الكات خير نتم هاد كات خير نتم كات خير وزعت عوات من لا دم صاحومون تمال دمتيا I'm sorry مساحة كمبير جورو ما يكلني maturity level الله بسلت الله علم بدلت الله مرتبة على الله دحين هون نملس بتي عبز كندا نسيخا ويا أمريكا هيتكا يوروبا هيتكا asylum هيتكا بسلام لدينا كربا وانا فلان تجبرن سجاب نبوليس مهرام مقتال مكان انتهت بسلت ديو ولا دفرد ديو نعقد ديو بينا يتريوس هوا كوين أنا تي بعبي تي فايلنس زبال نجار هذا لا يو أي بلوني بوليس أخبر تحقيهم ساعتهم حق خبريهم وزلوا تحقي تتحسوا لهم هم تملصوا تتحسوا لهم ما زي تقولوا قبلها خلوا كنت سمعوا ميزان كاي زبل بشناي تموقع أبت دمنا أتي الله زبلني خمسة تقص كل كا تي زعبيلو هواه زفترو يفرن أوتي يوم مالتي violence بعدنا كوس قاعدنا بالكسب كم سستاي كويني تعرف في هوتنا ود سبسي أصقع عنده الكاب كم كستاي تنا إيشو هوت ونجزارسو جيتي من نحد حدنا زلو كرحنتي عمنا نحد حدنا زلو سلقي عبنا نحد حدنا زلو مرتي تي زدفق زلو توم بوليس عم منغو صنعو خلو of course سم سرحهم كو قبريهم أو صنعو خازلو قلت خل كلهم سايد قون شنخ دقفنا يتحدى خوينهم سلز الرأيوهم بدفو غلو غليهم دفيهم وقوام له قنيعيكم كنز بزلو خزي قناع يكونن كاب حقو وصايو ساتهم سرحهم يمز قبر زلو
ዝኽርከብ ከሎ ክንጥንቀቕሉ ዘለዎም እዩ ምክንያቱ ከምዚ ሕጅብ ካልጋሪ ተራእዩ ዘሎ ብዙሓት ተኸሲሶም ከም ዘለዉ ሰምዕ ካብ ክልቲኡ ሸነኽ ድዮም ካብ ሓደ ሸነኽ ኣይፈልጥን ግን ዝተኸሰሱ ከም ዘለዉ ሰምዕ ምክንያቱ ሰባት ተወቂዖም ሕጂ ኣብ ከምኡታት ዘእቱ እሱ ከዓ ዘፍርዮ ነገር ክህሉ ይክእልን እዩ ብዙሕ ናይ ሚድያ ኣቴንሽን ረኺቡ እዩ ኦፍኮርስ ሓደ ስታያት ኮይኑ ስምዖ ምኽእል ግን ኣብኡታት ዘብፅሕ ነገራት ክኸውን የብሉን እየ ዝብል ኣነ እውን ክሰምዖም ከለኹ ሕጂ እዚ ፕላን ኤ ፕላን ቢ ገለ እዚ እንድሕር ዘይሰሪሑ ብሰላም እንድሕር ዘይሰሪሕልናሲ ጎንፂ እውን ክንውስኸሉ ኢና ዝብል መደብ ሕጆም እዮም ዝኣትዎ ዘለዉ ነዚ ሕጂ ዘደንግል ሓወይ ኤጌን ጎነፅ መፍትሒ ይኮነን ካብ ጎነፅ ይካሃል እዩ ንመን ከተኸስብ ብጎነፅ ንስኻሲ ኣያና ኢኻ ቦነ ኢኻ ፀኒሕካ ኢኻ ኣብዚ ቅድሜናስ ፖለቲካውን ብዙሕ ብስለት ዘለካ ኢኻ ዋላ ንቅርባ እዋኑ ሕቶ ኣቅሪበሎም እዮም ምስናት ስትሬት ኮይኑ ሓይተይ ኦፍኮርስ ገለገለ ኖ መልክዑ ቅይር ኣለዎ ጎነፅ ኣይሰርሕን ክልተ ነገር ካሓተካ ንዑ ዳሕተት ክሕቶ ኣሎ እንታይ ኣፍሪኹም ጎነፅ ተፈጢሩ ማስ ሚድያ ኣብ ሲቢሲ መፅኦም ግሎባል መፅኦም we know you now مبزعتنا علم مستوي لخيج حجز من دربي خاطر أسير كا عبير ترى فتحين ساعة فتحت همسو عبير ترى زود هزبي يفتح همسو هزبي ترى عبير ترى زود همسو سراوت اللي يفتح همسو عبد ده يس تحب زود خير هدي كابتن محمد راح تكون تحتوني رأي انتهى لو ضد ما اسمينا is it news is it did it change anything خاطر يا الله خاص من نوع ثاني صح قلت أخذ political system في نورث أمريكا ولا أنا ويسترن حبيت أسد الله أنت مثلك do you think لو تقدر أي مثلك لو ما سبوا حدوتي علم حاجة attention هيبوهم قال لهم أنا تكوين نتغنت بحارتي سرعتنا يرتراد ما جانا زي 4G دي لوام زلوا زي رابع جنباري بيلوام زلوا ንሱታት እዩ ዝልእኽ ዘሎ እቲ ናይቲ ስርዓት ምትእትታው ብቐፃሊ ኢዱ ምልኣኽ ብቐፃሊ ምትኽታኽ እዩ በቲ ዝበልናኩም ተዘይከድኩም እዩ ዝብል ዘሎ እቲ ኣነ ብዓብኡ ነቲ ብዓድና ዘሎ ስርዓት ነዚ ሕብረተሰብ ኣብ ደገ ዘሎ ብስደት ዘሎ ሲ ተዝገድፎ ፅቡቕ እዩ እየ ዝብል ደቁ ከምህር ክዕቢ ንሱ እውን ክመሃር ክኽእል ሰላም እንተዝህቦ ፅቡቅ እዩ ንዑ ነቲ ሃገር እውን ከምኡ እንተዝግበር እዩ ምጠቐማ እየ ዝብል ዋላ ነቲ ስርዓት እውን ከምኡ እንተዝግበር ምጠቐመ እየ ዝብል እዚ ትብሎ ዘለካ ግን ማዕበል ስለ ዝኾነ ከም ዝበልካ ከዓኒ ሓደ ጥርኑፍ ኦርጋናይዜሽን እውን ኣይፀንዐን ከም ዘሎ ንቃወሙ ተባሂሎም ዝተኣከቡ እዮም ሕጂ بمدب كلا زجبر الصحة زي تجبر تباهيلهم استسرعوا عون أي مثلاً كم تزمن. أبغى حتى كان تعرف لك حتى كذا اللي مسك هذا من الحوار. أبي ترى السرعات دقة في اللون. قديدو دقة فنية لكاني we know that. قديدو بعلق كذا لكاني ذات الفعت. هجي نخبر فكاتي أبزول سبك مهارة لو سلم تاي وتشي. ስለምንታይ ካብ ኤርትራ ወፅዩ ምሽ እዚ ኮይኑ ኣብ ኤርትራ ዘሎ ብሓይሊ በዓል ኪለለይ ወይ ድማ ብሓይሊ ደግፈኒ ይብለካኒ ሜቢ እንተሓተተካ ዓዲ ከይድካ ብተኸሚት ክትከፍል ኣለካ ብለካ እቲ ቀጠናዊ ዘሎ ሕጂ እዚ እንታይ ይብለካ ድሌት ሕቶ እዩ እቲ ምዝጋር ካብ ኩላህና እዩ እቲ ምቋማት የስ መሰል ኣብ ኤርትራ ስራሓት ፍትሕታት ስለዘየለ ወይ ድማ ሕግታት ስለዘየለ ተፈላለዩ ሰብ ተፈላለዩ ጎኒ ይቃወሙ ነቲ ስራሓት ግን ኣብዚ መፅኻ ነዚ ብዚ ኤርትራዊ ዘሎ በዓላት ከይድካ ምበኣስ ድዩ ምፅራፍ ድዩ what does it make you ማለት ካብቲ ሃገር ኢኻ ወፂኻ ብረት ነይርካ ኣብ ኤርትራ ለውጢ ክተምፅእ ዝተደለካ ሓደ ሰብ ክሕተካ ከሎ ኢኻ ኣብ ኤርትራ ለውጢ ክተምፅእ ኣብ ደገ መፅኻ ለውጢ ክትምፅእ ትኽእል ኢልካ ትሓስብ ዘደንቂ ሓዊ ድሕር ከመያና ክበቡና ድሕሪ ኢኻያሲ ንሓደ ሓዊ ካብዚ ሃሪምካ ደፊእኻ ብእምኒ ጌርካ በትሪ ጌርካ is that a change a long-term change نمن كتخسب اسكي بقى بنات كاريدو من السبب والمجمرة بتي
ዘገድደካ የለን ገለ ዝበልካዮ ኣብኡ ቁሩብ ርእይተይ ክህበሉ እቲ ስርዓት ኤምባሲታቱ እናለኣኸ ነቲ ማሕበረሰባት ኣብ ዝተፈላለየ ከተማታት ዘሎ ብትሕቲ ቁፅፅሩ ክኸይድ እዩ ዝደፋፍእ ደብዳቤታት ዝፀሓፈካ እዩ ንኣብነት ኣብዚ ካናዳ ኤምባሲ ዝነበረሉ እዋን ነቲ ማሕበረሰብ ኣብ ትሕቲ ጨንፈር ህግደፍ ኮይኑ ክሰርሕ ደብዳቤ ተፃሒፍዎ ነይሩ ኣብ ሓደ እዋን ሕጂ እቲ ማሕበረሰብ ብፋክት ኣብ ምክፍፋል ዝበፅሐ ኣብቲ እዋናት እቲ ንሕና ብሕጊ ናይ ኣልበርታ ብሕጊ ናይ ካናዳ ተገዚእና ነዚ ብዙ ዘሎ ብድሆታት ከም ስደተኛታት ዝገጥመና ብድሆታት ንዕኡ ክንብድህ ኢና ብሓባር ክንሰርሕ መሪፅና እምበር ነቲ ስርዓት ከነገልግል ኣይኮነን ህጊ ደፍሲ ስርዕታዊ ርክክድ የብልናን ዝብል ርእቶ ገሊኡ ከዓ ኖ ብታሕቲ ህጊ ደፍ ኮይና ክንሰርሕ መብዛሕትኦም እቶም ኣባላት ህጊ ደፍ ምስኡ ክኸዱ መሪፆም ማለት እዩ ጅብቲ ማሕበረሰብ ኣብዚ ኤድመንተን ድዕቢ ኣብ ካልጋሪ ከመይ ኣብዚ ኤድመንተን ሕጂ ብከምኡ ክልተ ተገሚዑ ማለት እዩ ነፃ ኢና ዝብልን ምስ እቲ ዘሎ ስርዓት ክንከይድ ኢና ዝብልን ኦፖዚሽን ዘይክብርን ኦፖዚሽን ዘክብርን ዓይነት ኣረኣእያታት ተፈልዩ እዩ ተገሚዑ ማለት እዩ ክልተ ግን መሰለ ኢዱ ምሳኻ ኣለኹ ኢዱ እቱ ዶ ዝብል ሕቶ ኢዱ እቱ ይሓትት ይኸውን መሰለ ኣለካ ስሓብ ከምዝኻ ዝገብረካ ሕጂ ኣብ ካልጋሪ ክልተ ኮሚኒቲ ኮይኑ ካልኦት ከተማታት እውን ግን እቲ ዶ ንሕና ደቅና ህና ኣቢና እንደሊ ኣብዚ ናና ምሕደር ኣለና ናይ ኣልበርታ ወይ ናይ ቢሲ ወይ ናይ ቶሮንቶ ናይ ኦንታሪዮ ኢልካ ኣብ ክልተ ክግምዕ ይኽእሉ ንዑ ድግፍዎ ከነገልግሎ ኢና ንስርዓት ግደፍተ ኢልካ እውን መሰሎም እዩ ኣይፋልም ክትለሞ ትኽእል ኢኻ መሰሎም እዩ ሱዳሲ ስለዝኾነ ኣብዚኣ ከዓ ተካሕድ ከምዚ ክግበር ከሎ ኢንፋክት ዓብይ ዝምሽ ተቆጥዓካ ግብኦ ስለምንታይ እዩ ኣብ ኤርትራ ዘሎ ስርዓት ከምዚ ይገብር ዝብል ሕቶታት ሽዑ ተበኣስን ህዝቢ ተፈላለዩና ጥራሕ ኢና እምበር ተፈላለዩና ኢና ተኸባቢርካ ሓዘንካ ናብ ሞትካ ናብ መርዕኽንካ ከምኡ ተሓዊሽና ኢና ክንከይፀኒሕና ክሳብ ሕጂ እውን ሰላም ክንበሃል ኢና ፀኒሕና ሕጂ ብዝቐረባ እቲ ተስታያት እናረሓቐ ከይጀሚሩ ዘሎ ሕጂ እሱ እናረሓቐ ከይጀሚሩ ኣሎ ንሱ ብዝተፈላለየ ሰላም ኣይትበልዎም ገለን እውን ይመፅእ ከምዘሎ ብቲ ስታያት ኢኻ ትፈልጥ ፀብፃባት ክህቡ እዮም ፀብፃባት ብዛዕባ ነብሲ ወከፍ ሰብ ብዛዕባ ግደፍዶ ናይቲ ዝቃወሞም ዘይኮነስ ነብሲ ወከፍ ኣባላቶም መን ይንጥፍ መን ኣይንጥፍ ተባሂሉ ፀብፃባት ከይተረፈ እዩ ዝለኣኽ ዓመት ሕጂ እቲ ኢድ ናይቲ ስርዓት ኣሎ ኣብ ዝኾንካ ለውጢ ከተምፅእ ትኽእል ዶ ይትኽእልን ዝብል ሕቶ ኣይ ቲንክ ብውሕዱ ተስፋ ኢኻ ክትኮነ ትኽእል ነቲ ህዝቢ ልክዕ ከምቲ ተስፋ ክትኮነ ትኽእል ነቲ ህዝቢ ምክንያቱ ዓዲ ተዓፊኑ ጥራሕ ዘይኮነ ኣብ ነንሕድሕዱ ኣብ ውሽጢ ስድራ ቤት ሓው ምስ ሓው ምስ ወላዲ ምስ ውሉዱ ተጠራጢሩ ተፈራርሕሉ ጎረቤት ምስ ጎረቤት ዘይተኣማመነሉ እዋናት ስለ ዘሎ ኣብ ዓዲ ለውጢ ከምፅእ ይክእልን ግን ተስፋ ትኾኖም እቲ ውዒሉ ሓዲሩ እቲ ብረት ሕጂ ዘሎ ሰራዊት ወታደር ምእንቲ ህዝቡ ጠጠው ክብል ተጀመረ ተስፋ ኢኻ ክትኮነ ትኽእል ወኣው ግን ሕጂ ፅበውነት ምምፂኻ ተፈላለኻ ተስፋካ ክኮነ ክንዶ ይትኽእል ትፋዕት ሕጂ መብዛሕትኡ ግዜ ብሩኻት ሳልሳይ ዓለም ተሪእኻ መብዛሕትኡ ለውጢ ዝመፅእ ብህዝቢ ካብ ውሽጢ ሕብረተሰብ ትብዓት ሃልይዎ ኣኽለና ይብል ወይ ካብ ሰራዊት መፅእ ምሽ ድሓን መለስ ኣብ ዳያስፖራ ኣባላ ንበሎ ኣብዚ ዝተፈላለኻ ተባዒስካ ንፋክት ኣብ ገለገለ ብኣውራጃ ከይተረፈ ሳዕሪሩ ሓድነት ክህልወካ ዘይክእልስ ከመይ ጌርካ ኢኻ ተስፋ ክትኮኖ ህዝቢ ኣብ ኤርትራ ዘሎ ክሰምዕ ከሎ ክፈላለ ብፍላይ ብስሓት ዘሎ ሕጂ ናይ ብሓቂ ረሕቂ እዩ ኤክስትሪም ተብልኮ ካብ ሓቂ ረሓኩም ኣረምን ተተጋጊዐ ተስፋ ነው ትኮኖ ሓድነት ክህልወካ ኣለዎ ምሽ ብዓቕም ወላ ኣብ ብዝሕ እውን ተስፋ ኣለና ንድሕር ክትበኣት ፀኒሕካ ብፍላይ ኣብ ዘሎ ሕጂ ዝለዓል ዘሎ መንእሰያት كمين جت تسفح تكون تخلت بيرتاز بس قال بأوراج جاي زارب قال أبديت لي كان السرق أو كي مثلا بيتران حقاو رخونا مثلا دلنا فتح دلنا دبل أبنون نخدم كي تعرف أمريحنة جونستري مني عبد السلطان متس حزي
ነቲ ህዝቢ ኣብ ኤርትራ ዘሎ ፅቡቅ ናይ ብሓቂ ድዮም እዚኦም ንሕና ዝሓልና ድብል ሕከይ ያቆም ካትሓስብ ተስፋ ክትኮኖ ትኽእል እንዲኻ በብደረጂ ዝመፅእ እቲ ናይ ኣውራጃን ናይ ገለን ትብሎ ዘለካ እቲ ሕብረተሰብና ዘይምንቃሕ እዩ ኣብቲ ዓበይቲ ነገራት ነድህብ ስለዘየለና እዩ እቲ ዓበይቲ ነገራት ከነድህብ ኣገዳሲ እዩ እታ ፖይንት ዝሰብኣ ነይራታ ንቕሓት እያ ዕንዲ ኣብቲ ዝጥቀመሉ ሓይልታት ኣሎ እኮ ንዑ ሓደ ባዕሉ እቲ ስርዓት ክዛረብ ከሎ ሕጂ እንድሕር ሪኢኻዮ እቶም ዝቃወሙ ዘለዉ እኮ ካብ ሓደ ጉጅለ ካብ ሓደ ከባቢ እዮም ኢሉ ሕጂ ዝኣዘር እቶም ናተይ ሸነኽ ኣየብሉን እዮም እቶም ሓደ ሸነኽ እዮም እንዳበለ እቲ ፍልሊ ኣብ መንጎት ሕብረተሰብ ዝፈጥረሉ እዚ ከዓ ናተይ ኢሉ ካምፔን ዝገብሮ ነገራት እዩ ዝገብረሉ ዝምውሎ ዝሰርሓሉ ስራሕቲ ብደገ ዘሎ ደጋፊ ናቱ ኮኒ እቲ ብዙሕ ሰብ ምናልባት ብሳዕስዒት ስለ ዝደለየ ድዩ ወይ ዓዲ ክበፅሕ ስለ ዝደሊ ድዩ ወለዱ ክርኢ ኣሕዋቱ ክርኢ እዩ ግን ብመደብ ከዓኒ ሰልጢኖም ዝመፁ ኣለውዎ ናብዚ ደገ ሕጂ እዚ ክንክሕዶ ይንኽእልን ኢና ብመደብ ዝስርሓሉ ካብቲ ዝእከብ ሰልዲ ዘወፍረሉ ወተበር ግን ኢንቨስት ገብረሉ እዩ ዓቕምን ሓይሊ ሰብን ንዕኡ ዝድግፉ ከዓ መሊኦም እቲ ሕማም ናብ ሕብረተሰብና ዝፀንሐ ከዓኒ ምዝምዞ ስለ ዘሎ ንዕኡ ጭሕተር ምባል ጥራሕ ይተርፎ ሕጂ እዚ ኣብቲ ደንቢ ተቃውሞ ክእረም ዘለዎ ክዕረ ዘለዎ እዩ ዓይና የቀዳምነትና ዝበሃል ነገር ኣሎ ሓደ ሓደ እዋን እቲ ስራሕ ገና ከይተጀመረሲ ብዛዕባ ስልጣን ምምቕራሕ መፅእ ክንብርክት ዘይክንብርክስ ማይ ዘለዎ ንብፃሕ ገለ ዝበሃል ምስላት ናይ ወለድ ኣሎ ሕጂ እቲ ስራሕ ከይተሰርሐ ከሎሲ ብዛዕባኡ ክዝረብ ይጅምር እዚ ከዓኒ እቲ ምትምማን ዝደሊ ምፍላጥ ዝደሊ ትምህርቲ ዝደሊ ጎስጓስ ዝደሊ ነገር እዩ ድሓር ኩላህና መን ካብ መን ኩሉ ምስቲ መነባብሮ ናይቲ ዘለናይ ከባቢ ከዓ ተወጢጡ ዝኸይድ ሕብረተሰብ ስለ ዘሎ ብዝደገ ኣብ ኩሉ ግዜ ክስርሓሉ ትኽእል ነገራት ኣይኮን ንስኻ ሕጂ ከምዚ ንስኻ ዴዲኬት ጌርካሉ ዴዲኬትድ ኮንካ ንዓመታት ትሰርሖ ዘለካ ስራሕ ክሰርሕ ዝኽእል ውሑድ እዩ ብዙሕ ሰብ ከምኡ ክገብር ኣይክእልን ሕጂ ትዕድላት እሱ ስለ ዝኾነ በታ ዓቕሙ ግን ተስፋ ክኾኖ ድምፂ ክኾኖ ሓደ ተንኸውን ዝቃወምን ተቃዋማይን ደጋፋይን ተባሂልና እንተዘይንፈላለ ምእንቲ ህዝብና ምእንቲ ሃገርና ምእንቲ ሕጊ ምእንቲ ፍትሒ ኢልና ሓቢርና ተንሰርሕ ፅቡቅ ነይሩ እሱ ግን ኣይተቃለን ኣይመስለንን ከዓኒ እቲ ስርዓት ክሳዕ ዘይደገፈካ ብቐሊሉ ክግበር ዝኽእል ግዜ ክወስድ እዩ ትምህርቲ ደሊ ኣብታና ካልኣይ ኣውለዶ ዘለዎ ኣብዚ ዝብለሉ መንእስያትና እንታይ ንመሆም ኣለና ካብዚ ዘሎ ሕጂ እንትሪኦ ዘለካ ፀገማት ጎነፅን ኣብ ቴሌቭዥን ኣብ ክስን ዝበፅሕ ሰለስተ እንታይ ንሕልፈሎም ኣለና እዚ ፅቡቅ መልእኽቲ እዩ ደቅና ፅቡቅ መልእኽቲ ኣይኮነን ግን ብክልቲኡ ሸነኽ እቲ ብክልቲኡ ሸነኽ እዩ በቲ ሓደ ወገን ማሲ ፓትሪዮትስ ውፍያት ምምስራት ተባሂሉ ዋላ ስልጠና ከይተረፈ ዩኒፎርም ናይ ወታደራዊ ዩኒፎርም እናተኸድኑ ቆልዑ ውትድርና መምሃር ዝማርዎ ኣሉ ሕጂ ኤክስፖዝ ገብሮም ብሬን ዎሽ ክገብሮም ብፍትን ማለት እዩ ኣእምሮም ክዓፅብ በቲ ሓደ ወገን እቲ ክስታት እቲ ደንበታት ንገዛርሱ ዝፀንሐ እዩ ዋላ እቲ ቀደም ዳውን እናተባሃለ ክኸይድ ከሎ ባዕሊ እከለ ኣንፃር ስርዓት ስለ ዝኾኑ ደቆም እውን ኣንፃር እቲ ስርዓት እዮም ብዝብል መደምደምታታት ኣብ ብዙሕ ዘይተሓዋውሰሉ እዋናት እውን ነይሩ እዩ ካብ ቀደም እዚ ነገር እዚ እቲ ፖለቲካዊ ፍልሊ ክሳዕ ዝሃለወ ክህሉ እዩ ማለት እዩ እዚ እውን ሕጂ ዝውዳእ እውን ኣይመስለንን ነቲ ነገር ምክንያቱ
ولا إرترا حجي سلام تفتيرو ديمقراطيات فتحويتن زغنت إرترا خط مسرت ندار كويناون كله أب حدا بوليتيكال مسمر أب حدا أمر تطو قبل زخيل لا مثلا في الليات كهلي بهايمانوت ديو بعد خواب ديو ببوليتيكال رأيات وي እምነታት እውን ዝተፈላለዩ ክኸውን ንኽእል እሱ ስለ ዝኾነ እቲ ፍልሊ ክነብር እዩ ማለት እዩ ኣብዚ ዓዲ ቁሩብ እቲ ዘሳክፈኒ ፋክት ኤርትራውያን ኣብ ልዕሊ እቲ ንደቅና ንፈጥረሎም ዘለና ዘይምቅርራብ ዋላ ምስቲ ብፍላይ እዚ ሕጂ ተፈጢሩ ዘሎ ቴንሽንስ ዋላ ምስቲ እቲ ሙሉእ ሕብረተሰብና ካናዳ እውን ኣረኣእያ ክፈላለ ክእል ገሊኦም ሓቆም እዮም እቲ ስርዓት ኢዱ የእቱ ስለ ዘሎ እዩ ክብል እዮም ገሊኦም ድማኒ ብቫዮለንስ ነቲ ቫዮለንስ ጥራሕ ስለ ዝረኣዩ እዚኦም ቫዮለንት እዮም ኢሎም እቲ ስርዓት ከም ፃድቕ ገይሮም ወሲዶም ከም መንፈሳዊ ስርዓት ገይሮም ወሲዶም ምስ ማስ ዝምባሌ ናብኡ ንዑ ዝድግፍ ኣረኣያ ከርእዩ ይኽእሉ እዮም ኤርትራውያን ሰራሕተኛታት እዮም ኤርትራውያን ከምዚኦም ተባሂሉ ኣዎንታዊ ዝኾነ ኣብ ደገ ዘይወፅእ ስለ ዝነበረ እቲ ፍልልያትና ከምዚ ሕጂ እቲ ፍልሊ ከምዚ ኢሉ ምውፅኡ ቆላሕታ ናይ ፖሊስ ክረክብ ይኽእል ማለት እዩ ዝያዳ ፖሊስ ክሪእኻ ከም ትጠቕሶ ነበርካ እንቶ ብቀረባ ክሕልውካ ጅምሩ ሕጂ እዚታት ኣይክጥዕምን እዩ ዋላ ብስራሕ እውን ካስየካ ክእል ምክንያቱ እቲ ገለገለ ጎንፅታት ክርእይዎ ከለዉ ብደገ ነቲ ኣብ ስራሕካ እውን ክፈርሑካ ክጠራጠሩካ ስለ ዝኽእሉ ኣብ ስራሕ እውን ለውጥታት ከርኢ ይኽእል ወላ ኣብዚ በዓላት ሕጂ ኣብዚ ኣኼባታት ክግበር ከሎ ዝሰማዕኮ ማለት እዚ ካብ ኤርትራን ኮሚኒቲ ክበሃል ከሎ እቶም ሓደ ደውሉ ወይ እቶም ሓደ ደውሉ ከምዚ ስለ ዘሎ ይክነር ይብሉ እዚ ሕጂ ሲ ታሕቶ እንታይ ነራ ንደቅና ምስተወሉ እንታይ ትምህርቲ ንገድፈሎም ኣለና ኦፍኮርስ من عمتها تصليحي بالقوة حجيجن عتن قبت اللي عم فترة حجات بال عم فترة مسحتها غير تبدأ ما كان مرمت صباح زعبا يرتراو نكتب على حفلات كتبوا ويجمع عم زخصلون سي انتهى من السيخ ذاك كم زلنا تجاوبكم يوم لا تجاوبوا لا تواسكون يبني زعينت مرتاسي انتهى تمرتي جيبيه حتى كذا بس تصنحي مقار حدش هيفهمين إذا جن نقولين دارين أبز هذا خلاف عمت بيون ديو خير ولا سو تمرت تسألي زمهر زلوا جداني جز زمهر زلوا تسألي بغلتي شنا تسألي زمهر زلوا تسألي زلوا إنه إذا حجي تمرت الدلنا قريب بعبيت الدرجة دي كورستي أنا personality تي صراحة عدنا زلو نسيو بزيادة قرب إحنا رو نزح حبرتها سبزسي كي تقف كي رحق ننحد حدو كتأماما سنيت سلام كفترة من ننحد حدو زي توابع نير انتو زخون عبي محجز النائبل انه السوقن انتي بسلطان الصناعة راح سلا زغونه مني دقافي مني مساي مني زي مساي راح تبايلو سلا زفالالي زي تي تخونه توسيتو زي خوخون ومن سرعة خيدي نو ما يجي قداي بزحت أفريقيا ينامين التحبرت سرينا باري التفضل السنين من كلا كاب دقة نوعنا من التعب تبدأ زلوا دايسبرا زلوا بيتسطح قبرانو في الله تبوق عصر تبوق تاريخ ويدما كحلف الحركوين لوكو سنتحن قبرانو لكن مبزحتو زي ديالوجي زاد اللي انت حرق ما انت عايز بحال brains of reason زبلوت ما سي عمرنا نا وقصنا خن كيد انت امريكنا زحشي هين مهن مبهالي تخلتي شنخو كوالانا تسرع دقفن تسرع زقامن بجعبات صبقنا حبرتسبنا هاغرون انت زي كوينو تقدع على عند حريقايو معاخ ما يقركات بس حيتي في اللي تفطر زل در بزعبه هاجرين بزعبه حبر هزبين
ስለዚ ሓሊ እዩ ኩሉ ዝኩሉ ሪስክ ዝወስድ ዘሎ ሕጂ ኣብቲ ዘፈላለየና ንፈላለ ግን ኣብቲ ዘራኽበና እንተራኺብና ደቅና ዘይነኣሊ ከምቲ ቀደም ኣብ ሓዘን ድዩ ኣብ ሓጎስ ሓቢርና ዘይንሰርሕ ዝብል ኣረኣእያታት ከምታት ዝኣመሰለ ምምኽኻር ምልዛብ ተዝፍጠር ፅቡቅ ነይሩ እብል ኣነ እዚ ክንገብሮ ንኽእል ዶ ኣጣራጣሪ እዩ ምክንያቱ ኣነ ብወገነይ ኣብ ተመክሮይ እቲ ስርዓት እንድሕር ኣንፃሩ ኮንካ ጥራሕ ክርሕቐካ ተዘይኮይኑ ክትቀራረብ ኣይደልየካን እዩ ኣብ ተመክሮይ ምስ ዝረኣኽዎ ሕጂ እቶም ኣብዚ ዘለዉ ግን ንሕና ካብ ተፈላለዩና እናተፈራርሕናን እናተሰከፍና ናብ ነንዕድዕድና እውን መስሓቅ ካልኦት እናኮንና ኣብ ክንዲ ንኸይድ እቲ ንፈላለየሉ ሓቢርና ክንስራሐሉ ንኽእል ነገራት እንተልዩ ከዓ ለሊኻ ሓቢርካ ምስራሕ ዘይከኣለሉ ምክንያት የለን ባህላ እዩ ግን እቲ ደስ ትብዓት ደሊ እዩ ናብ ከምታት ዓይነት መርገፃት ክንበፅሕ ክንክእል ምክንያቱ እቲ ሓደ ከም ኢዱ መሃብ ካልእ ከዓ ከም ምዕዋት ገይሩ ክሪኦ እንድሕር ኮይኑ ክትኣልዮ ናይ ሓባር ባይታ ክትረክበሉ ሸጋሪ ይኸውን يغني بتعني مسكنك بقولتي وأنا بساعات قلت من سينات رديت نديو رديت نلقى في المقاومة لو بقى كلوت اللي كان بقولتي سايد كابتن بنزي لقاهم زلوا بالبريك ستريم زخدوا كون دقفتون انت عامت بايتا من فترة لأن أنا سلام سنيت كله ما يلقى الله وقلتي I think بوغانا كريو خلوه تزحاشي بالزب بيو كابت بزح ዘቀራርበና ሲ እቲ ውሕድ ዝፈላለየና ይዕብልልና ሃለወ እቲ ነገር ዝግንፍል ዘሎ ድሓር እቲ ዝፈላለየና ልዑል ዝበለ ስታይል ስለንህቦ ጥራሓው ተኪርና ነቲ ዘቀራርበና ነገራት ከዓኒ ንርስዑ ንድምስሶ ንኸው እቲ ዘቀራርብ ነገራት ብዙሕ እዩ ጸለምቲ ስለ ዝኾና ዝገጥመና ሽግር መሊእ እዩ ውሕዳት ስለ ዝኾና ዝገጥመና ዕንቅፋታት መሊእ እዩ ቆልዑ ንዕቢ ስለ ዘለና ኣብዚ ደቅና ኣብ ክንዲ ንሕና ከምዚ ኢና ንስኻትኩም ባ ከምዚ ኢኹም እናተባሃሉ እቶም ደቅና እውን ንሱ እናተምሃሩ ካብ ዝኸዱ ናቶም ሰረት ናቶም ትውልዲ ኣትሊስት ክፈልጡ ተተኻኢሉ ከዓኒ ኣብ ነንሕድሕዶም ክቀራረቡ ክደጋገፉ ሳቶምን እዚታት ክንሃንፅ ክንምስርት ዘይከኣለሉ ምክንያት የለን ግን ሪዝኒ ይደሊ ማለሲ ምቕባሉን ድሓር ንዕኡ እውን ብብልሓት ምእላይን ከድሊ እዩ እቲ ፀገም ዝኸውን ዘሎ ኣንፃር እንድሕር ኮይኑ ሕጂ ብዚ ኤድመንተን ካብ ንፈላለየ 2005 እዩ እቲ ማሕበረሰብ ተፈላለዩ ዝተፈላለዩ እዋናት ተፈቲኑ እዩ ዘተጌርካ ከብል ግን ኮፍ ኢልካ ንክትዘራረብ እንድሕር ዘይተቐቢልካ እያ ንዓ ኣብ ምዝርራብ ክትበፅሕ ኣይትኽእልኒ ኣነ ሓንሳብ እቲ ደጋፋይ ሸነኽ ብፍላይ ካብ ብንዮ መምርሒ ስለ ዝመፆ እታ መምርሒ እያ ጥራሕ ትደፋ በታ መምርሒ ጥራሕ እዮም ዝኸዱ እቲ ካልእ ግን እኩብ በብውልቅና ተኣኻኺብና ዳኣልና ዘለና እምበር ዝእዝዘና ወይ ዝመርሓና መምርሒ ዝህበና የብልና ንክእል لو بخاصة ለብዋይ ሕጂ እንታይ እዩ ለስ ፒፕል ኦፍ ሪዝን ዝብል ዘለኹ ዘራኽበና ብዙሕ እንድዩ ነቲ ብዙሕ ዘራኽበና ንዕኡ ክብደት ሂብና ብሰላም ብምርድዳእ ክንከይድ ንኽእል ኢና ዝተፈላለየና ውሑድ እዩ ዘራኽበና ቀዳምነት ንሃቦ ባህላ ያኒ ህዝብናን ሃገርናን ክረብሕ እንድሕር ኮይኑ ከዓኒ ንሕና እንድሕር ረቢሕና ንሕና ብሰላም እንተዳኺና እዩ እየ ዝብል ብጣዕሚ የመስግነካ ዘደንግል ሓወይ ብጣዕሚ ግዜ ከጥፊእካ ብዛዕባ ዝርድኢት ናይ ምቁዋምን ምድጋፍን ዝብል ሕብረተሰብና በተናትካ ተመክሮ ምሃብካ ብጣዕሚ የመስግነካ የغنየለይ
كسمعوا تنعهم زدنجل مبرهتو سوشيال وركر أبي بنتن كالبي كومون إيكونوميك كوميونتي ديفلوبمنت ماستر دلوو بسنة ثانية بروح مشات مسكنك